እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ እስኺ ስተምሪ፣ ገለ ኢሎም ኣብዚ ናይ ከንፈረ እንዲ ኢሎም ገረ ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳው ቤት ንገዛ ጥራይ ትኸይድ፣ ክድውለሉ እኮ ኣረፋ ኢላ ኣብቲ ገዛ። ከምኡ እውን እዚኦም ጥራይ። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ ኸዚ። ቻናል ድማ ሰብስክራይብ ምግባርኩም ይትርስዑ። ኣይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹም ቪድዮታት ንኸድ። ፍቕሪ የለን ኢሎም ናይ ዝሓስቡ ሰባት ጥፍኣት ናይ ዓለም የብዝሕዋ ኣለዉ። ሳላ ፍቕሪ ምህላው ግን ብዙሕ ፍቕርን ብዙሕ ተስፋን ከይረኣየ ኣሎ። ግን እስኻ ፍቕሪ የለን ኢልካ ትሓስብ እንታይ ዓይነት ፍቕሪ ስለ እተመነኻ እዩ? ገንዘብ ስለ ዝተመናኻ፣ ወይ ከዓ ፕሮሰስ ኣዳልዩ ወፃኢ ክወስደካ ኢሉ ስለ ዝጠፍኣካ፣ በዚ ነገራት የለን ዝብሉ ይበዝሑኻ። ፍቕሪ ግን መዓቐኑ እዚ ድዩ? እወ፣ ፍቕሪ ብዙሕ እዩ። ፍቕሪ ተስፋ እዩ ኢልና ኣለና። ፍቕሪ እምነት እዩ። ግን እጂ ኸራይ ናብቲ ብተስፋ፣ ተመሊስና። እወ፣ በቲ ምስ ገምጠልካዮ እምነት ነጊረካ ነይረ። እምነትን ተስፋን ፍቕርን ጸኒዖም ይነብሩ እንተተባሂልና፣ ፍቕሪ የለን ትብለኒ እንተኾንካ፣ ተስፋ ዝበሃል የለን ኣብዚ ዓለም ትብለኒ ኣለኻ። እምነት ዝበሃል የለን ከዓ ትብለኒ ኣለኻ። ስለዚ ፍቕሪ ኣሎ። ኣመና እምበር ከማን እጂ ይገዝፍ ኣሎ። ታው ደንበብኩ እየ ዝነግረካ ዘለኹ። ወዲሽ ዓርከይ መጽሓፍ ተንብብ ኣለኻ ለንቅነ ምሽ? ናይ ግድን እንተኒ ንዓርከይ ነዚ ለማጽ ሓንጎል ሒዝካ ናብዚ ገዛ ዝተኣቲኻ ደኣ ጽባሕ ንጎ ሸተተት ኢልና ብማይ በላ ክንወጽእ። ትሞት። ንሓደ ለይቲ ክልተ መጽሓፍ ገለ ሚዒጉ ሓድር። እንታይ እንታይ ዝብላ መጽሓፍቲ ትምዖግ ሕጂ ማለት እዩ? ከፋቲ በሪ፣ መዓር ብመዓሩ፣ ናጤባ ዶ ዛሬባ፣ ፌንት ፍቕሪ፣ ክምብል በለ፣ ሓሙሽተ ዋልድ ነቲ ወዲ ኣሽኪዕወን፣ ክሒድወን፣ እምባሕ በለን፣ ገለ ኮሚታት ዓይነት ፍሪክሽናት ገለ መለ እየ ደንብብ ደሎ። ፍሪክሽን እንታይ ማለት እዩ መወዲ ሹቕ? ፍሪክሽን ደኣ ከምዚ ምሽ ኣለካ ልቢ ወለድ ገለ መለታት። ወደይ ትሙት ገሪሙኒ እኮ እያ። ከመይ ገይራ ኮይስላትካሲ? ገሪሙና በቃ። ጓል ተፈትያ ተኒ ንዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒ ንዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እዋ። ትራምፕ። እዋ። ንትራምፕ ጓሉ እንተተፍቅረካ ነይራ ንዓኻ። እዋ። ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ትሙት እስከ በል። ያ ገሪሙኒ እኮ እዩ ያኽ። ኣይገርመካን እዩ፣ ኣዚ ክገርመካ ይብል። ኣነ ኸ እንታይ ይገርመኒ? ምስ ጓል ትራምፕ እንተድሰልጠካ ነይሩ መርዓ። እዋ። እንዳ ወዲ ዕዳጋ ሓሙስ። እንዳ ጓል ከዓ ዋይት ሃውስ ምኾነ። ውይ፣ ዓይኒ ሓሳብ የጥፋልኩም። ስምዕኒ እንዶ፣ ኣነ ወላ ሓንቲ ነገር እዩ ዘይርደአኒ ዘሎ። ዝበዝሕ ኣይርዳእካ እንድዩ ግን ኮነ ኢልካ ኢኻ። ንሓደ ካብ መዋዕልቲ ሳፕራይዝ ክንገብሮ ደሊና ኣለና ንብለካ ኣለና። እንታይ ሳፕራይዝ? ዋታ ክንደይ ሳፕራይዝ ትፈትዉ ኢኹም ወደይ? ዝወጻእ ገንዘብ ገለ የብሉ፣ ብኸምኡ ትፈርሕ ከይትህሉ። ኣንታ ንምውጻእ ደኣ መናህን ኢደይ ቆሪጸ ይህብ። ዘይጥቀመሉ ንብረት ምሃብ እኮ ዳርጋ ምጓሓፍ እዩ ዝሕሰብ። ውይ፣ እዚ ቆልዓ የጨንቐኒ ኣሎ። ዘረብኡ ካበይ ወረ ዘምጽኦ ዘሎ? ካብ ዓባይ ንኸሰተ። ኣታ ገንጋን፣ ኢደይ ኣይጥቀመሉን ኢለካ ኣነ። ንምብላዕ ገጽካ ንምሕጻብ፣ ዝብላዕ ዘይምጻእ ዶ መብልዒ ጥራይ ክትጥቀመለን ጽቡቕ ኣይኮነን። ኣንታ ብዛዕባ ምውጻእ እኳ ኢና ክንዛረብ ጸኒሕና። ሃላው። ዋእ። ኣዶማይ ነይቲ መዓልቲ ዋጺኻ ትፈልጥ ኢኻ። ዓሚ ምሽ መ100 ኣዋጺና ናይ መዘናግዒ መደብ ንግበር ምስ ተባሃልናስ፣ ምሳኹም ከዋጽእ ዘይብለይ ኮይኑስ፣ 100 እባ ኣዋጽኡለይ መዋጽኢ ትኾነኒ ኢልካና። ዓካት ከኣ መቸም ኣይትርስዕን ኢኻ። ከም ገለ እንዲ ቆልዑ፣ ነቲ ትምህርቲ ደኣ ከምኡ ጌርካ ከይዝክሮ። ኣብ መዋጽኡለይ ተበጺሕካ እኮ ኣኸለ፣ ጎለ ጎደል ሞት ኣለኻ ማለት እዩ። ክትጎይ እንዳኸኣልካ ምርኩስ ትልምን። ጀሚራትካ ኸኣ እዛ ፍልስፍና። ሚልካስ ናባኺ ከይመጸኪ እምበር፣ ናትኪ ምልማን ከኣ እኮ ምስ ፓስወርድ እዩ፣ ምስ ኮድ እዩ። ዓካት ዓርከይ፣ ብዓሸራ ዝኽፈት ማለት ድዩ? እው፣ ረኺብክና ዓካት ዓርከይ፣ እው። ከመይ እያ? ኩሉ ግዜ ሰሓቕ የለን። እዚ ግዜ ኣይኮነን ኮሪኻ ስሒቕካ ከማን ተተኻኢሉ። እንታይ እስከ ፍሊጥካ ስኻ? ማንካ ዘየልዓልካላ ዓለምሲ መላዓልትኻ ኣይኮነትን። መን ከኣ ረግረግ ክብለሉ? ክፉእ ትርኢት። ድሕሪት ተበጊሶም ቅድሚ ሰብ ዝኣትዉ ርኢኹም ኣይትፈልጡን ዲኹም? ኣብ ገዛኹም ይህልዉ። ኣብ ገዝኦም ምእታው ዘየለ። ኩሉ ሰብ ደገ እዩ ዝውዕል። ዘይማዕረ እዩ ዝብጻሕና ንዓይ ንዓኺ። እንታይ? ጀሚርኪ በሊ። ዝኾነ ገዛ ወዲ ተሃልይዎ ይብጻሕኪ ንዓኺ። እዚኣ ብሓቂ ሓቀጣ። እንታይ ማለትካ ደኣ ኢልካ ንስኻ ኸ ደኣ? ዘይረኣኽዮም እንተዘይኮይኖም ዘይፍቀርክዮም የብልክን። ኣብ ምፍቃር እኮ ብጀካ ዕድሎም ዝቕድመኪ የብልክን። እንታይ ኢልካ? እንታይ ሕሽካ ዝብል? ናይዞም ትሪእዎም ዘለኹም ክልተ ደስ ዝብሉ መጻምድቲ ኢንተርቪው ይርኢ ነይረ። ብጣዕሚ ደስ ኢልኒ ማለት እዩ። ምሉእ ትሕዝቶ ኣብ ዩቱብ ሂሩት ቲቪ ክትሪእዎ ትኽእሉ ኢኹም። ቴሌፎኖም ናቶም እውን ኣብ ቦታ ኣብዚ ቪድዮ ኣለኩም እዩ። እስከ ሓቢርና ንከታተል። ላይክ ኣይንረስዕ። ብሩኽ መዓልቲ። ብስም እግዚኣብሔር ምሕል ኣለኹ። ብስም እግዚኣብሔር ምሕል ኣለኹ። ብስም እግዚኣብሔር ምሕል ኣለኹ። ከም ዛረብ ኣይፈልጥን እየ። ማለት ኣይትፈልጥን እያ። ይዛረብ ድዩ ኣይዛረብ ኣይትፈልጥን። ኣይትፈልጥን እያ ነይራ። መፂኣ፣ ሰላም ከመይ ኢልካ? ናምበር ተለዋዊጥና። እታ ሌላ ኣብዚኣ ትቕድም ተዕጾ ማለት ናይ ቀዳመይቲ መዓልቲ። ከም ኣብርሃም ክኾነላ። ክእዘዞ ከም ናይ ሳራ። ግበረና መባልቲ መንግስትኻ መዋርስቲ። ኢየሱሰይ ፈቃር ኣቦ ባርኸልና ዝብለው ስቦ። ርሑስ ጋማ። ከም ጋዜጠኛ ከምዞም ፍቑራት ገይሩ ኣብ ልበይ ዝኣተወ የለን እንተበልኩ ኣየጋነንኩን። ግዝያዊ ድሌታት ዓለም ኣወንዚፎም ፍቕሪ ዘቐድሙ ናይ ልቢ ፍቑራት ብምዃኖም ምስኦም ዘሕለፍክዎ ግዜ መዳርግቲ የብሉን። ኣብታ ብጻዕዳ ሕጿን ጻዕዳ ልብን እትፍለጥ ከተማ ከረን ብምዃኑ እውን ንጽህና እትዝክረሉ ህሞት እዩ። ኣብዚ ብዙሓት መንእሰያት ዓለም መኪና ዘለዎ ወዲ ዘቋምታሉ ዘለዋ ዘመን፣ ንልቡ መሪጻ ብልቢ ንዘፍቀረቶ ኣፍቃሪኣ ብዊልቸር ደፊኣቶ ክትከይድ ክትሪኣ ከለኻ፣ ለካ ሓቀኛ ፍቕሪ እባ ኣለዩ ክትብል ይድርኸካ። ኣብ ፈለማ ሌልኦም ክዛረብ ዝኽእል እውን ኣይነበረን። ብጽሕፈት እያ ክትረዳድኦ ክኢላ። ንሰብ ብዝውንኖ ነገራት ዘይኮነስ፣ ብውሽጣዊ ጽባቐኡ እንተመሪጽካዮ፣ ዝያዳ ሓጎስ ከም ዝልግሰልካ እውን ካብቲ ዘሕለፍክዎ ጥዑም ግዜ ተማሂረ። ስለ ዝኾነ እየ ምሳኹም ምስ ተኸታተልቲ እዛ ቻነል ከማቐሎ ከረን ብምኻድ ነዚ ሓቀኛ ዛንታ ፍቕሪ ኣምጺኤልኩም ዘለኹ። ንኹሉ ብድሆታት ተሰጊሮም ሕጂ ተመርዕዮም ኣብ ሕጽኖት እዮም ዝርከቡ። ፍቕሪ ዝጸምአት ዓለም ክትሕጎሰሉ ናብ ኩሉ ብጽሕዎ። ብታሕቲ ንላዕሊ ተሸኪምካ፣ ካብ ላዕሊ እውን ናብ ታሕቲ ብሰብ፣ ብዝባን ሰብ፣ ብዝባና እዩ ዝኸይድ ነይሩ። ኣብ ከምዚ ህሞት ሻም ናይ ስንክልና ኣካላት ጥራሕ ዘይኮነ፣ ናይ ምስማዕ እውን ጠፊኡ ከም ዝነበረ ማለት እዩ። ማለት ምዝራብ፣ ይቕሬታ፣ ምዝራብ፣ ክዛረብ ብቴክስቲ ይዛረብ ነይሩ፣ ብጽሑፍ እዩ ነይሩ ማለት እዩ። ስለዚ እዚ መስተርሆ ዝበልናዮ ኸዓ ኣብታ ቀዳም ንግሆ ቤተክርስትያን ምስ ኣተው ቁሩብ ድምፂ ውፅኡ። በዓል ቃል ኪዳነይ ክትኮንኒ፣ ምሳኻ ክነብር ተቐቢለኪ ኣለኹ። እዚ ኸኣ ኩሉ ዘመን ህይወትኪ ምሳኻ ክነብር ፍቓድኪ ክፍጽምን፣ ኣብ ግዜ ራህዋ ኮነ ጸበባ፣ ኣብ ግዜ ሕማም ኮነ ጥዕና፣ ሓመመ ዝተረፈት ኢላ ካባኻ ከይፍለ፣ ከም ትእዛዝ ቃል ጎይታናን ኣምላኽ መድሓኒና የሱስ ክርስቶስ፣ ኣብ ቅድሚ እዛ ኦርቶዶክሳዊት ቤተክርስትያን ከይደ ብስም እግዚኣብሔር እምሕል ኣለኹ። ብስም እግዚኣብሔር እምሕል ኣለኹ። ብስም እግዚኣብሔር እምሕል ኣለኹ። ንጹህ ዝኾነ ፍቕሪ ንህያባ ለጊሳትሉ። እቲ ዓቢ ኮርሳተር ክኸውን ሕልሚ ዝነበሮ እሞ፣ ናብኡ ንምብጻሕ ሓያሎ ስጉምቲ ሰጒሙ ዝነበረ ሻም ነገር ምንባር ኮይኑ ስንክልና ኣጋጢምዎ። ንሱ ብዘስዓቦ ድማ እዩ ሕጂ ብዊልቸር ዝኸይድ ዘሎ። ብሰሪ እቲ ሓደጋ ኣፉ እውን ተዓቢሱ ነይሩ እዩ። ብሳላ እቲ ካብ ኣፍቃሪቱን በዓልቲ ቤቱን ዝኾነት ሻም እዩ ኣብ መዓልቲ ቃል ኪዳኖም ልሳኑ ተኸፊቱ። ንፋልማይ ግዜ ነዛ ለባም ኣፍቃሪቱ ናይ ፍቕሪ ቃላት ከውጽኣላ ዝጀመረ። ኣምላኽ ናይ ፍቕሪ ህያብ ፍቕሮም ብተኣምር ገሊጽሎም። ሕጂ ተሪፉ ዘሎ ስቓይ ሻም ብሕክምና ክፍታሕ እዩ። እዚ ኣብ ደገ ከይዱ እንተተሓኪሙ ክሓዊ ከም ዝኽእል ብሓኻይም ተነጊርዎ ዘሎ መንእሰይ፣ ኩልና እንተ ደኣ ሓጊዝናዮ ብዘይ ብቂ ኩልንትናኣ ንዘረከበቶ ሲና መግለጺ ዘይብሉ ሓጎስ እዩ። ከምቲ ልሙድ ሕጂ እውን ተሓጋጊዝና እግሪ ናይዚ መንእሰይ ነጉየን። ሚከይ፣ ማሳጅ እባ ግበረለይ። ኣቤት፣ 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 ኣቤት። እንታይ ኢልኪ? ዋቲ ሚኪ ድዩ ሽምኪ? ሕምምቲ እያ መስለን እዛ ጓል። ዋ። ኣንቲ ማዕረይ ሓደ ኣካል ኢና። ሰብኣይን ሰበይትን ኢና። ደሓን፣ ደሓን። ናይ ሚኪ ድዩ ደስ ዝብለኒ። ወደይ ስእልካ ማሳጅ ግበረለይ ንዓ ሚከይ። ሕራይ፣ ኣታ ኣብ ቀረባ ዲኻ ጸኒሕካ? እወ፣ ኣብ ቀረባ ኣብዚ እንድየ ጸኒሐ፣ ርኣኽን እንዲኺ፣ ኣብዚ እኮ እየ ጸኒሐ። እሞ ካብ ሰበይትኻ ወጻኢ ንኻልእ ጓል ማሳጅ ይግበር ድዩ? ወይለከ፣ እወ፣ እዞም ኩሎም ኣብ ስራሕ ማሳጅ ዝሰርሑ ዘለዉ እንታይ ደኣ ኣንስቶም ድየን ደኣ? ናይ ስራሕ መን ድዩ ማሳጅ ዝገብረለን? ካልእ ኣዋልድ እንድየን። ሚከይ፣ እሞ ማሳጅ እኮ ብቕልጡፍ ናብ ካልእ ስምዒት ዘእቱ ባእታ እኮ እዩ። ባህታ በልዮ እምበር። እዋ፣ ኣቲ እንታይ እሞ? ባዕልኺ ካብ ዝኽልጠቱ ኣለኺ። ሕጂ ኸኣ እንዳ ማሳጅ እቲኽኒ። ሳላኺ ሃና፣ ሃና ጃና፣ እንታይ ተሳኢኑ ሳላኺ? ሕጅስ ኢድካ ዘርጊሕካ ማሳጅ ገብረላ ኢኻ? ኢድኪ ዘርጊሕኪ እንዲኺ ፍግም ኣቢልካ፣ እንታይ ደኣ ክገብር እሞ? ኢደይ ዘርጊሐ እወ፣ ወላዊለ እምበር ከኣ ክወላውላ እየ። እዚ ደኣ እሞ ደም ውሒድንሲ ደም ዋሕዲ ገይረ ኣለኹ። ምሳይ ደቅስ ደመይ ይምለሰለይ ከይትብለኒ ከማን ፍርሒ። ምሳይ ደቅስ? እዋ። ጠዋዕ! ኣይውረድ ይሃና ጃና። እምበር ጃና፣ ልክዕ ምስ ኣትኸይ ሳዊ እዮም ረኺቦምላ ዘለዉ ነዚኣ። ኣቲ ከይደግመኪ፣ ሳቤላ፣ ዘይትምሕርኒ ኢኺ። ኣቲ በጃኺ ኢለኪ እባ ኣነ ቀንእ ኣለኹ ሰብኣየይ ግደፍለይ። እዋይ ሃኒ፣ ሃኒ ቀኒኤ ኢልኪ ካብ መዓስ ደኣ? ዋእ፣ መን ከምኡ ኢሉ? ስራሕ ስኢና ተጠቢስኩም ኢኹም ዘይትጨንዉኒ። እንታይ ኢልኪ? ብጥራጥኩም ኣይስሕቕን። ጉዳየይ ድዩ ኮይኑ? ወይለከ፣ ሕራይ ዕንቅፋት ደይብሉ ስራሕ ኢኻ ጽቡቕ። ኣነስ ከምኡ እየ ዝፈቱ። በሊ ሳቡ፣ ሳቢና፣ ተገምጠሊ በሊ ሳቢና ሽኮር፣ ገምጠሊ በሊ። ኤህ፣ ግብልጥ በል። መርገም ንረጋሚ ምረቓ እዩ ዝሓፍተይ። ናትክን ካበይ ከብጽሕ ናይ መንእሰያት መርገም ከኣ። ኤህ፣ ደሓን። ከርእየኒ እንድዩ ኣምላኽ ናይዛ ትገብርዋ ዘለኹም። ሳቢና፣ ምሳኺ ክነብር ድሌት ካብ ኮነ ከይዛረብ ሓፊረ። እዋይ፣ ኢድካ ክጥዕም ሚከይ። ብጣዕሚ ጥዑም። ኢደይ ኣለሳሊሰ ስለ ዝገብሮ። ኢደይ ልስሉስ እዩ፣ ልስሉስ እዩ፣ ብጣዕሚ ልስሉስ እዩ ኢደይ። ናይ ሰበይታይ ኢድ ደኣ ልስሉስዋ። ናይ ወዲ ኢድ ግን ተሪርና ንሕና ንፈልጥ። ስቕ ኢለ እያ፣ በጃኻ ኢለካ እዚኣ። ሚከይ ስቕ ኢልካ ወደይ ግበረለይ፣ ግበረለይ እዚኣ ስቕ ኢለ እያ። ውይ፣ በስመ ኣብ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ኣብ ሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና፣ ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኤርትራ ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ ንምንታይ መሬት ተፈጢሩ? ምሽ መሬት፣ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንና። ስለዚ no matter what ሃገር ሃገር እያ። ሕሳብ ዶ ይገብረልኩም? ኖ፣ ኖ፣ ዝስተ ክተምጽልና ደሊና ኣለና። እሞ ዝቐደመ ሕሳብ እንዶ ግበሩ ቅድም። ከምኡ ሓይሽ። ኣንቲ ሓፍተይ፣ ዝስተ ኣምጽልና እሞ ሽዑ ሕሳብ ክንበኪ። እሞ ማናጀር ኣይትስምዕዮም ኢልና እንድዩ። ስለምንታይ? እሞ እንድዒ ከምኡ ኢልኒ። ስለምንታይ እሞ በልዮ። ዘይትኸፍሉኒ? ቅድም መስተ ተኣዘዝና ንብለኪ ኣለና። ኦ፣ ኣይሰምዓኩምን እየ በቃ። ክንደይ እዩ? ዋጋ ኪሎ ሽጉርቲ ዶ ክንከፍለኩም? ሽጉርቲ እኮ ኢኹም ኣብሊዕኹምና። ሽጉርቲ ዋሒድ። ጥዕና ዝበሃል የብልኩምን በቃ። እንታይ ማናጀር ጠባይ እዩ። እንታይ ትጸገም? ወላ ሓንቲ ይርድኡኻን እዮም በጃኻ ኢለካ። ሓንሳብ ሽጉርቲ በዚሕዎ ይብሉኻ፣ ሓንሳብ ኣብ መንጎ ሕሳብ ግበርልና ይብሉኒ፣ ሓንሳብ ፍርቂ መኣዲ ምጽልና ይብሉኒ። ወላ ሓንቲ ክርድኡኻ ኣይክእሉን እዮም። እንታይ ዓይነት ክብሪ ስራሕ ዘይብሎም ሰባት እዮም? እስከ ጽንሒ። እንታይ እዩ ጸገምኩም? ዝስተ ኣዚዝናያ ክትሰምዓና ግን ኣይከኣለትን። ንሱ እሞ ይጽናሓልካ፣ ካብታ ኣትብስ ሒዝኩም ተዕገርግሩ ኣለኹም። ክንስማዕ መሰልና ዶ ኣይኮነን? ከምኡ ኸኣ ትብሊ ኣለኺ? ንሕና እውን ናይ ዘይምስማዕ መሰል ኣለና። ጽቡቕ፣ ጽቡቕ ንዓን። ቤቢ፣ ክፈልየ እሞ ጎጽ ደርቢሉ ንኺድ። ከምኡ ሓይሽ? እወ፣ ከምኡ ሓይሽ፣ ንዓና ጥራይ። ደሓን ንስኻ ሃቦ። ክፈልየ እምበር ቤቢ። ኦ፣ ኣነ ደኣ ዘይሓዝኩ? ኣነ ዋላ ዘይሓዝኩ። እንታይ ደኣ ወደይ ዝግበሮ? ደሓን ዋላ ሰብ ግላ ንጽውዕ። ጽቡቕ ኣለኻ። ኣብ ዘለዎ ምሳም ሰብ። እወ። በቃ እሺ፣ እሺ። ንሕጂ ዛርበኒ። ናትካ ሒዝካ ንብረትካ ሓቂ ድዩ? ኣላ ወለ እንታይ ኣሎ መሲሉኪ? ኣነ ዝሓዝክዎ መዓት ኣሎ ናታ። ኣነ ግን ናታ ብናታ ይዛረብን እየ። እቲ ናተይ ድላይ ትግበሮ። ኣነ ክሳደይ ይቆርጽ እቲ ናታ ከውስን። ናትካ ግን ሒዛሃልካ ኣላ ንሳ። የስ። ኣይተታሕዘን። ኦኬ፣ ናብ ክነግረኪ ጨኪነ። ሓንሳብ፣ ሓንሳብ፣ ሓንሳብ ክነግረኪ። ቪድዮ ክትመልእ ከላ ኣብቲ ላዕሊ ቪድዮ ትመልእ ኣላ ዝብል ይመጻካ እዩ። እሳ ኣይትፈልጦን እያ። ይመጻካ እዩ። ቪድዮ ጀሚራ ኣላ። ኣነ ይፈሊጠ ሱቕ ኢለ። ኮነ ኢለ ከኣ ገይረዮ እንታይ ትገብር ክሪኣ። እምበር ኩላትኩም ትፈልጡ ኢኹም። ቪድዮ ክምላእ ከሎስ ይመጻካ እዩ ብላዕሊ። ቪድዮ ይምላእ ኣሎ ዝብል ይመጻካ እዩ። ሱቕ ኢለ ገዲፈያ። እዚኣ ሰብ እዚኣ ዕላማኣ እንታይ ከም ዝኾነ ክሪኣ ሱቕ ኢለ ገዲፈያ። ሕጂ እውን ተዓገርግር ኣላ። ኣብዚ ምስ በዓል ሼክ እድሪስ ከምዚ ኢሉኒ ንብረታ ኣሎ ምሳይ ኢሉ ሼክ እድሪስ ኢላ ተዓገርግር ኣላ። ኣነ እንተ ሒዘያ ክትጽለል እያ። ክሳብ ሕጂ ሽማ ኣየውጻእክዋን፣ ክሳብ ሕጂ ብዛዕባ ኣይተዛረብኩን። ሱቕ ኢለ ጓል ኣንስተይቲ እያ፣ ኣብ ጭንቀት ከይትኣቱ። ፈሊጦማ፣ ክልተ ቆልዑት ፈሊጦማ ኣለዋ። ሽማ ዳ፣ እዚ ህዝቢ ዶ ሓቢ እዩ። ብዝኾነ ግን ጉዳይ ኣይኮነን። ኣነ ካብ መልሓሰይ ክወጽእ የብሉን። ያ፣ ደሓን ፈሊጦማ ኣነ ቲቲ ብዛዕባ ናታ ያገረብ ክዛረብ ኣለዉ። የብለይን። ተራ ሓፍትኻ እያ፣ ሸርሙጣ፣ ዕልል ሸርሙጣ እያ። ብኣካል እውን ያ፣ ዳስ ሸርሚጠ እየ ምሳ። እወ፣ ንገራ። ወዲ ሓጂ። ትፈልጥ እያ እሳ። ስለዚ ጸገም የብለይን ኣነ። ዕልል ማርታ ንዓኻ ሓፍትኻ እያ። ኣነ ሰብኣይ እየ። ሸርሙጣ ዕልል እቲ ገዛ ዝኸፈተ ሰብ ኣነ ገንዘበይ ከፊለ ድላየይ ገይረ። ማንም ሰብ ከኣ ድላዩ ይገብር ነይሩ። ወላ እዚኦም ኩሎም ኣብዚ ሚድያ ዘለዉ ድላዮም ዝገብሩ እዮም። ሕጂ እስኻ፣ ንዓይ ኮንካን ወዲ ሓጂ ሒዝናሉ ኣለና ከምዚ ክንገብር ኢና ትብል ተኾንካ ሻሕ ኣብሎ። እታ ሓፍትኻ ግን፣ እታ ሸርሙጣ ሓፍትኻ ግን ኣይትረስዓያ። ኣይትረስዓያ፣ ንዓ ኢኻ ትሰብራ ዘለኻ ዓድላ። ኣዛርበን ወዲ ሓጂ፣ ኣነ ዝብለካ ዘለኹ ሲ እሳ እያ ሂባትካ፣ እሳ ሓንሳብ፣ ሓንሳብ። እዚ ናይ ሃይማኖት ሓንሳብ። እዚ ኣብ ልዕሊ ሃይማኖት ክሰርሕዎ ዝደለዩ መን እዩ ገይርዋ? እታ ሰብ፣ ኣብ መጀመርታ ሰብ ሽርሙጣ፣ ዕልልቲ ሸርሙጣ፣ ኣስላመይቲ ትኸውን፣ ኣይሁዳዊት ትኸውን፣ በላዒት ሰብ ትኸውን፣ ዘይትኾነ የብላን ንሳ። ዘይትኾነ የብላን። ሕጂ እዚ ኩሉ መከራ ዘምጻልና ከኣኒ እዚኦም ናይ መሻይኽ ዝበሃሉ ኣብዚ ዘለዉ ረሳሓት መሻይኽ እሶም እዮም ጸገምና። ንሶም እስላመይቲ ኢሎም ኣስሊሞም ኣምጺኦማ፣ ድሕሪኡ ንሕና ክንምርዓዋ ኣነ ክፍትና ኣለኒ። ክምርዓዋ ተኾይነስ ምጥራ ከመይ ኣሎ፣ መዓኮራ ከመይ ኣሎ፣ ፊዕፊዕ እዩ ዝብል ከመይ እዩ ክሪኣ ኣለኒ። ክሪኣ ስለ ዘለኒ ሓንሳብ፣ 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 ሓንሳብ። እዚ ኩሉ ሽግር ናቶም እየ ተሰኪመ ያኒ። ፊዕፊዕ ክብል ኣለዎ። መዓኮራ ዝፋጽ እንተኾይኑ ኣይቀርባን ያኒ። ኣነ መዓኮር ፑ ኣላ የንዓልኩም። ዝፋጽ እንተኾይኑ ኣይቀርቦን እየ። ክሪኣ ኣለኒ። ምስ ሱዳናዊ ክልተ ቆልዓ ዘለዋ ምስ ሱዳናዊ ቁሩብ ሃይማኖት ኣፍልጦ ዘለዋ ኣነይ ናባይ እስልምና ኣምጽኤ ኣስላመይቲ ገይረ ነቶም ቆልዑት ክወስድ እየ ተሓሳበይ ነይሩ። እዚኦም መራሕቲ ሃይማኖት ኣብዚ ዘለዉ ከዓ ረሳሓት ስለ ዝኾኑ እንታይ እዮም መስልሙ ንመን እዮም ዘመስልሙ ዘይፈልጡ ጋዕጋዓ ስለ ዝኾኑ እሶም እዮም ዝኩሉ መከራ ኣምጺኦምልና። ኣነ ከዓ ተሓታቲ እየ በቲ ዝገበርክዎ። የስ ዝዛረበካ ኣምጻ እንዶ ንዓ ኣብዚኣ ኣምጻ እዛ ዕልልቲ ሸርሙጣ ኣምጻ እያ። ሽማ ግን ኣይጠቕሶን እየ። ምስ ነፍሰይ ቃል ዝኣተኹ ሰብ እየ። መን ምዃናስ ቃል ኣትየ ምስ ነፍሰይ ኣይዛረብን። ኣይዛረብን። ንሳ ግን እንታይ ትገብር? ሓንሳብ ናብ ሙሴ ትኸይድ፣ እዚ ናይ ወዲ ሓጂ እዩ ትብል። ሓንሳብ ወዲ ሓጂ ዝሓፍር ከይመስለኩም። እንተ ደልያቶ ዝኾነት ጓል ኣንስተይቲ ክንዲ ገለ እዩ ዝኸውን ዘለኒ፣ ክትርዋእ ትደሊ ጓል ኣንስተይቲ ኣላ፣ ክትመጽእ ክትክእል ኣለዋ። ገንዘባ ክትከፍል ኣለዋ፣ ናይ ትኬት ኣየር። ኣነ ዋላ ሓንቲ ቅርሺ የብለይን። ክረውኣ ግን ጸገም የብለይን። ገንዘበይ ከዓ ትኸፍለኒ። ኣነ ገንዘብ የድልየኒ ኣሎ። ክትርዋ ኣለዋ። ጓል ንምንታይ ትሸርሚጣ ገንዘብ ትወስድ? ሽርምጥና ደልያ ኣይኮነትን ትሽርምጦ ዘላ። ገንዘብ ደልያ እያ። ፈትያ ኣይኮነትን። ስለዚ ኣነ እውን ፈትየ ኣይኮንኩን ምስኣ ክረውኣ ዝደሊ ዘለኹ። እዛ ሸርሙጣ ረሳሕ ገንዘባ ከፊላ ክትርዋ ትደሊ ሰብ ትምጻእ። ዝኾነ ትኹን። ክንዲ ገለ እንተዘየኸየፍክዋ ድሕሪኡ ወላሂ ልዓዚም ኣብዚ ሜድያ ድላይ በቃ ናብ ካልእ ንኺድ፣ ናብ ካልእ ንኺድ። ኣታ ኣነ እዚ ንዓይ ጉዳይ ኣይኮነ፣ ኣነ ይሓርቀሉ። ኣነ ወዲ ሓጂ እየ ዞረ ትፈልጠኒ እንዲኻ። ኣነ እዚ ኣይስምዓንን እዩ። ሕጂ ወዲ ሓጂ በጃ ሱቕ፣ ኣነ ሱቕ ኣይብልን። ንዓኻ ሕቶ ኣላ። ፍቕሪ ከዓ ብኸምዚ ይኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ዶ ዝገልጾ ካብዚ ናተይ ዳ? እምቢ፣ ኣይከውንን። እምቢ። ኣይከውንን። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣነ ፈልጠካ። ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበል፣ ንክሓስበሉ ኸዓ በልና፣ ኣነ ኸዓ ቀስን። ሕሰብሉ ትፊፈ ይብል በጃ። ኣይከውንን፣ ኣይከውንን ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓር ተኩል ኣለኹ ንዓኺ ብፍቕራዊ ጉዳይ ዓበኻ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፍ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ሰበይትኻ ክጸልኣ ደልየስ መጽልእኻ ስኢነላ። ክላለየክ እንደ ክትግረሚ ኢኺ። ኣብ ውሽጢ ሓጺር ግዜ ክትጸልእያ ኢኺ። እንታይ ትብል? ሓቂ ዘረባ፣ ንዓይ ቀዲማ ሰበይትኻ ክትኮን ብምኽኣላ ጥራይ ሕጉስቲ ኣይኮንኩን። በዚ ጥራይ እኹል ምኽንያት መጽልኢ ኣለኒ። ዲቡ፣ ሓደ ሰሙን ባጽዕ ክንጠፍእ ደልየ ኣለኹ። ክገርመካ ከሰክሓ ደልየ ኣለኹ። ባዕላ ክትፈትሓካ ዲኻ ደሊኻ? መን ደኣ ብሓጢኣት ክኣትወላ? ተቖንዝያ፣ ተቖንዝያ ባዕላ ንፋታሕ ክትብልኒ። ሓሳብካ ንፈጣሪ ምትላል እዩ። ደሓር ከኣ ኣብቲ መወዳእታ ፍርዲ ዓለምስ ባዕላ እያ ንፋታሕ ኢላትኒ ኢልካ ኣብ ቅድሚ ፈጣሪ ክትሕሱ ማለት ድዩ? ዋ፣ ወዲ ዘውዲ። ንሰሙን ሕሰብሉ ኢለያ ኣለኹ። ሓሲባ ንፋታሕ ተኢላትኒ ግርም። ኣይኮነትን ክሳቐ ጥራይ እያ ዘለዋ። እንታይ ሽዑ ከይፈተወት ፍትሕ ፍታሕ እዩ ክትብል እያ። ወዲ ዘውዲ እኮ እየ፣ እንታይ ዘረባ ኣላ? ሰበይትኻ ቀልጢፍካ ፍትሓያ፣ ምሳኻ ምድቃሰይ። ኣቲ ዲቡ ጓል ሹቕ፣ ነዛ ጓል ኮ ድሮ ፈቲሐያ እየ። እቲ ዓራት ጥራይ ትራኽበና። ልሙድ ከይተርፍ ከኣ ኣብቲ ዓራት ገለ ቁሩብ ዕቑር ንብላ። ውድእ ምስ ኣበልኩ ኸ፣ ሕቖይ ሂበያ ክሕርንቐልኪ እየ ዝሓድር። ወዲ ዘውዲ ከባድ እንታይ ኣለኒ እቲ ዲቡ ሽኮር። ማ። ንሳ ምስ ተፋትሐት ኣነ ምሳኻ እንተ ደቂሰ ሓላል እየ። ኣቲ ዲቡ፣ ኩሉ ግዜ ምሳኺ ሓላል እዩ። ጥራሕ ሕጂ መዓልቲ ንፍለ። ምሳኺ ይሓድር እንተ ዝህሉ ኮነ፣ ናብቲ ዘላቶ ዓራት ገጸይ ከማን ኣይምጠመትኩን እብለኪ፣ ኖ? እንታይ ክዛረብ ዘለኹ? ፍትሓያ። ክትፍታሕ እያ። ናትኪ ፍታሕ ጥራይ ዝጽበ ዘለኹ ዲቡ ሽኮር። ሓንቲ መዓልቲ ጥራይ ፍለየለይ። ዲቡ በጃኺ ግዜ ትብለይ። ፍቕርና ከም ድላይና ጌርና ክነስተማቕሮ ኣለና ዲቪተይ። ደጀነይ፣ እሞ ሕጂ ናይ ኣዴታተይ መጺእኒ ኣሎ። ንሱ ምስ ጸፈድክኒ ኣሎ? ሃ፣ እሱ ጸገም ዘለዎ ኣይኮነን። ጥራሕ መደብ ግበሪ፣ ኣነ ኸኣ ካብ መደብኪ ድሕር ኣይክብልን። ሸውዓተ ሸሞንተ ሃሪሙ የምሲ። ጓል፣ ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ እዩ? ምስ ደቀሱ፣ ምስ ሰበረ ይፈሱ ኸዓ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸዓ ተዲኡ ኸዓ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትውለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸዓ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንግሆ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዛ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ዋንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለንኪ ልበይ ጠፊእኒ ኣነ። ናይ ካልእ ዘይኮነ እቲ ይፈትወለይ። ስለ ዝፈትወለይ ንዓኒ ስለ ዘረባስ ክንደይ ማይ ከኣልኩ እንደለኹ በቃ። ትንፋስ ንባዕለይ ሓጺርኒ። ኣነ ኣመርዒኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ በዳ እየ፣ ኣብ ማይ በዳ እየ ተሓጺነ። ኣብ ሸቓቕ ኢኹም ሓጺንኩምኒ። ንመይ ጠፊእኒ። ኣነስ ኣብ ማስካ፣ እንታይ ባስካ? ማስካ ናይ ሸቓቕ ርኢኽንኸ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ንመይ ጠፊእኒ። እንታይ ይኹን? እንተ ቁሩብ ከ? ይፈስወለይ። እንታይ ክኸፍተት እውን ክኻ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጸሚመ፣ ጥዑም ሽታስ ከይሽትት በቃ፣ እንታይ ይበሃል ኮይነ ገለ ሰበይቲ ነዘን ኣንስቲ ጸዊዓተን፣ ንዕና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጻእኪ ቆልዓ ሓዚልና እናፋኒ፣ ከምኣ ኣይበልክን። እነይ ቢላ ጓል ነይ ቢላ ትምጻእኪ ንኣዝማ ሓዚላ ኢልክን ኢኽን ኣፋኒኽና። መልእክቲ ነይሩኒ፣ ተላኢኸ ይጎይ። ክጎይ ከለኹ ሕጂ ሓደ ብድሕረይ ክላክ ክገብረለይ። ዋ፣ እንታይ እዩ ክላክ ዝገብረለይ ኢለ፣ ማይ ሳሃ፣ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ፣ እወ። ኣይ ከይድኒ ገለ ገለ ኢለስ ከምዚ ይብሎ። መሊሹ ክላክ ክገብር። እንካ ብለካ ኣሎ። እወ፣ ደሓር ተቐቢለዮ። ሕጂ ኣጆኻ፣ ኣጆኻ፣ ቀሪብካ ኣለኻ፣ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ እወ። ውድድር ናይ ምምሕዳር ገይሩ ነይሩ። ኣነ ክዕጸፍ ከለኹ እቲ መኪና ኣይረኣየኒ ነይሩ። ኣነ ሕጂ ደንጉየ ድመጽእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ። ወይለይ፣ ሲዳ ሓደ ነገር ኣሎ ኢለ ጠርጢረ። ገለ ነገር ኣሎ እዚ ኢለ። ካበይ ናበይ ኢልካ? እወ፣ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ፣ ሕጂ ከምዚ ኣባሻውል ዝበሃል ኣሎ፣ ጃምቦኩር። እወ። በቃ ብኡ ክቆርጽ ኣለኒ ኢለ ከብል፣ ብጸጋም ተዓጽዩ ጸኒሑኒ። እወ። ብየማን ድማ ህዝቢ በዚሑ እዩ። እወ። መዓት ተዓዛባይ ባረንቱ እወ። ዝተረፈ ሰብ የለን። በቃ። ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራጺ ኣብቲያ 3 ሜትሮ፣ 100 ሜትሮ፣ 400 ሜትሮ ምስ ተረፈኒ፣ ኣብኡም ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ ዘማራቶን ድብሉኒ ኣለዉ። መጨረሽታ በቃ እወ። ማርሽ ቀይሬ ነቲ ሪባን በጢሰዮ። ከምዚ ምስ በልኩ፣ ኣነም ከምዚ ኢለ፣ ምክንያቱ ሲ እወ። ከይግጠም እዩ። ሽሻይካ እንዲሰልዑ። እወ፣ እቲ በዓል መኪና ድማ እዚ ኩሉ ጽሟቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ጽቡቕ ዕድል እንዲ ዝላ። ዋ። እወ። ሽኡ እቲኦም ተዓዘብቲ እወ። ተሓጉሾም ከምዚ፣ በዓል ዮናስ ሃላባይ ቀደም ተወዳዲሮም፣ ብዚ እንዲዮም ዝገብርዎም፣ ሰቕልዎም፣ ኣብ መንኮቦ። እወ፣ እወ፣ እወ። ከምኡ ሰቒሎም። ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የፊሩኒ። እግሪ ሃሚመ ገለገላ ተበልክዎ፣ ደሓን ዋላ እግርኻ ኣይኮነን፣ ሎሚ ፌስታ እዩ። እዚ ኣይኮነን፣ ካልኦት ደቂ ዓዶይ ድማ መጺኦም፣ በቃ በዚ፣ በዚ ዋይ። ቴንዳ መጺኡ ኢሎም። ዘይሓሰብካዮ? ዘይሓሰብክዎ እዩ። ዋይ። ደሓር እብለካ፣ ንፋስ ሃብዎ፣ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ፣ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ፣ ብኣ ገይረ፣ ፎ! በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የሚያጋጥመና እዩ። ጓልኪ ኣብ ኣስመራ ሒዝክያ ከድኪ ኔርኪ። ጓለይ ተኣሲራ፣ ንዓይ ኣሲሮሙኒ፣ በይኖም ኣትሪፎማ፣ ገለ ገለ ኢልኪ ንብዙሕ ሰብ ትሽውዲ ኔርኪ። እቲ ሓቂ ግን ተዛሪብናሉ ኣይንፈልጥን ኢና። ካብ ኣስመራ ዝረኸብናዮ ጉዳይ እውን ኣብ ዓለም ተገይሩ ዘይፈልጥ፣ ከምቲ ዘለቀሽን መብርሂትን ትገብርኦ ዝነበርክን ብዕልግና፣ እስኺ ምስ ጓልኪ እኮ ኢኺ ክትብዕልጊ ባጽዕ ተታሒዝኪ። ጓልክስ ምስ ጓልኪ ካብ ማህጸንኪ ዝወጸት። ኣብ ኣስመራ ከምኡ። ዋእ በጃኺ፣ እዚ ዓይነት ታሪኽ እዚ ከምዚ ዝኸፍእ ፎእ የለን። እወ፣ ከምዚ ዓይነት ከኣ ኣካይዳ ትፈልጥዮ ኢኺ፣ ከቢድ እዩ። ከቢድ እዩ፣ ብዓይኒ ሕጊ ክጥምትዎ ከለዉ። ካልእ ፖለቲካ ገለ ኣይኮነን መሕተቲኺ። ሕጂ ከውጽኣ እዛ ሚስጢርኪ። በይንኺ ድላይኪ ክትገብሪ ዓቕሚ ኣዳም ዝኣኸልኪ ጓል 60 ዓመት ኢኺ። ኣብ ሃይማኖት ከቢድ፣ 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 ከቢድ ጽልእን ኲናትን ደምነትን ክለዓል ደም ክፈስስ ትጽዕር ሓንቲ ካብኣቶም መብርሂት እያ። ደጋጊምኩም ርእይዎ። ምኽንያቱ ኣቦ ጓላ ተኸታሊ እምነት ምስልምና እዩ። መስክናይ ወዲ ብገለ ኣደርቢሻቶ፣ ደሓር ካባኻየ ገለ ጠኒሰ ምስ በለቶ፣ ኣብቲ ግዜ ከማን ክትዕ ገለ ተላዒሉ ነይሩ። እቲ ወዲ ግን ምስ ኣመነ፣ ዳርጋ ምሳይ እወ ናተይ እዩ ገለ ምስ በላ ነቦ ጓላ፣ ካልኦት ነይሮም እዮም ብሕልመይ ኣቦታ ቆልዓ። ኣብዚ ፍሕፍሕ ፈጢሩ ነይሩ። እሱ ግን ኣይፈለጠን። ሽሙ ክንዕቅቦ እቲ ኣቦ ጓላ ኣብዚ ማሕበራዊ ሚድያ ከይንዝርግሖ። ምስ ተወለደት እታ ቆልዓ ኢዩ ዝፈልጥ ዘሎ። ምስ ተወለደት እታ ቆልዓ፣ እዛ ቆልዓ እኮ ጓል ኩስቶ እያ፣ ምስ ኩስቶ እውን ትሕመ እያ፣ ምስ ኩስቶ እውን ከምዚ፣ ከምዚ፣ ከምዚ በልዎ፣ ልክዕ ስትረስ ገይሩ። ናይቲ ኣቦ ጓለይ እየ ትብሎ ዘላ፣ እዚ ታሪኽ ናይ ጓላ፣ እታ ቆልዓ፣ ናቶም ከም ዘይኮነት፣ ካልእ ብዙሕ ከም ዝውረ፣ መጺጽ ታሪኽ ሰሚዖም። ከምኡ ኢሉ እንዳሃለዎ ድማ እንታይ ወሲኾም? ናይ ዘለቀሽ ታሪኽ ተወሲኽዎ። ስለዚ እዚ ዓረብ ትዛረቦ፣ ብዓረብ ጸሎት ትገብሮ። بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. መብርሂት ዘይነብ ድብል ሽም ተዋሂብዋ ነይሩ። ዘይነብ ድብል ሽም ተዋሂብዋ ነይሩ። ብናይ በዓል ቤታ ማለት እዩ። ምኽንያቱ ካብ ተኸታሊ እምነት ምስልምና ስለ ዝወለደት ክንቅበለኪ ንዓና መሲልኪ ኣብ ሃይማኖትና ኣሚንኪ ተኸቲልኪ ትኸዲ ምስ ተባህለት እሺ ኢላ ቁርኣና ወሲዳ ፈሊጣ ተማሂራ ሽም ተዋሂብዋ ነይሩ እዩ። ኣብዛ ደረጃ እዚኣ ኣብዚኣ ምስ በጽሐት እያ ሕጂ ፋሕ ትብላ ዘላ። ታሪኽ መጺኡ ናይ ዘለቀሽ ፕላስ ናይቲ ላዕልን ታሕትን ምስትን ናፍትን ትብሎ ዝነበረት ኩሉ ምስ መጸ መዓ ሰላማት በቃ ነቲ ሓንሳብ ሕራይ ድበልናኪ ክንከይድ ኢና። ካልእ ግን ነብስናን ወድናን ናባኺ። እዞም ደቀይ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።